سلام سلام ቤተሰብ ደህና ዲኹም? ኣነ ደህና እየ እግዚአብሔር ይመስገን። እስኹም ለ ያው ኣብለ ኣለኹም ሞ ሰላም ከም ትህሉ ያ በዓልቲ ሙሉእ ተስፋ እየ። ሰላምኩም ብዝሕዝሕ ትርፍርፍ የለለይ ቤተሰበይ። ያው እዚ ቪድዮ ዝጅምሮ ተልኹም ላይክ ሼር ሰብስክራይብ ብምግባር ጀምሮ ቤተሰበይ። ላይክ ሼር ሰብስክራይብ ልገርኹም ኣሕዋተይ ብጣዕሚ እየ ለመስግነክን ብጣዕሚ እየ ልፈትየክን ክብረት ይሃበለይ። ያው ላይክ ሼር ሰብስክራይብ ለይወርኹም ድማ ላይክ ሼር ሰብስክራይብ ገራ ልመለኽቲ حيزي أو مكعد صحك كلكني فاتي بعل مسكال مالتي بيت سوي يا لو ما عند بحد خنوع لينا مالتي دباب ناي مسكال تاي مسل النجر يا كاوز جميرو من قدي إنا نينا يريكم لكم مالتيو أحواتي معري زي جانا سلالي تجمرة مالتيو أو تسلال صحي سلال الله أو تسلال خوين النيو مالتيو يا من قدي إنا أرد كلكم مزيني روح حزب على أتينا نينا مالتيو أو زين دا مسكال مالتيو أو زلو خبورو بوتا مالتيو هذي زي صق إلي كوفي النيو مالتيو بيتسوي يا وحنا لبوتا نمحز تساليمنا زورور نلنا مالتيو أحواتي معري نكو عصحكم مسكالنا سلام نا فقري نا تحتنا نا تعقستنا يكرتا يقور الناستي تفانا قلت حواتنا لملس اللام مربتهم نحنا دم خفتو نسمع لنا ورتات دحينا سلام لخوانا زمن كنحلف ياو نا فتقار فقاد يخون آمين حواتي معاري أو ستة للخن له بسلام عدخن يأتي خنمو مسك هذا برهانو ياو بأكل بعلخن أو عدخن كتخبر أي جوار خلخن بمال ياو زبوتنا حيزنا كوفيلنا هم هاجرنا مالتي بيت سوي سوكتينيو أو كوفيلنا نسمي لنا أظني أبيت سوينا مالتيو فاميلنا جزا مالتي نزياتن حواتنا نزياتن يمزي ياو أو زي كوفيلنا بوت حيزنا مالتيو هم هاجرنا ياو بس حسابيني يتشوقوا شجو بتومات صلاة سلالتس أنا يبتني لني سوما أدخله تخلله بتعم بوزحينيو ياو كافت الغرض هو بالعلي ياو ليه غرض أي وزح بتعم بوزحيو كل جزء أو كتما غرو تاوت أنتن تفلاليو أقل تفسلست بوتا مات عبدا مسكالي عب سلف ميدا له النيرو هزجن ياو كله تاوت يديو توهيلو كله تاوت أو حدث للو على إزي أنتن خويني مالتي أوزي عدنونو توهيلو قداسي مالتنا قداسي يتقال له عدنونو توهيلو زجي مهرنا كرسوس توهيلو ياو يفتي توهيلو مالتي توديو دحريفت دما فلطيو بيتسوي ياو زي كوفي النبر بحد حتى تصقعو هذه لاوزنا مسقال خبرلو لندلو داميرا لندلو لاو يطبق له مالتيو حزبنا مالتيو ያው ንሕና ለሃም ሃገርና ተልዒልና ማለት እዩ ቤተሰብ ካዛ ኮፊልና ያልነበርና ንኸድለና ማለት እዩ እና ሕዚ ኩሉ ታወት ስለ ና ከተማ ኦሮቡ ሙሉእ ታወት ማለት ከተማ ኦሮ ህዝብ ለለ ኩሉ ኣብ ሓደ ኣብዳ መስቀል ስለ ለኽብረለሎ ብጣዕሚ ብዙሕ ሰብ ነይሩ ተመስገን ብእውነት በዚህ ኻትር ተለኻስ ደስ ይለክ ሓቂ ብጣዕሚ ደስ ዝብል ድባብ ነይሩ ቤተሰበይ ናተዘመረ ናተዓለለ ነይሩ ማለት እዩ ኣሕዋተይ ማዕረይ እንኳዕ ዕዚ ልምርኣይ ኣብቅዐና أقشتك جمرو آتي من يوم مالتي مولع دمرة إيران زمر بيس ያው ዝሚድ አረይኩም له ደግሞ ከተማ ኦሮይ ቤተሰብ ኣብ ላዕሊ ስለሆነ እዩ በጣም ደስ ልል ድባብ ነይሩ ርና ንዘምር ቤት ጀሚራ ሃይደናዩ መስቀል ሃይደናዩ መስቀል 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 መስቀል
ኣብዚ ቤተሰብ ስነ ስርዓት ዳመራ ምብራህ ያውላ ተጀመረ እዩ ሓቢርና ንዘመረ ዝለ ኳዕፅሐና እና ኣብዚ ስነ ስርዓት ዳመራ ያው እናተኸበረ እዩ ኣብሪህሞ መፅኦም ማለት እዩ ክቡራት ኣቦታትና ማለት እዩ ያው ኣጋጣሚ ተሓሰብኩ ካብ ጎኒ መፅኦም ኣቦታተይ ምስ ቀረቡ የርእዮም ኣብዚ እንትን ኢላ ማለት እዩ ኣብ ካሜራ ውሽጢ ኣጋጣሚ የስተውዕልኩም ነይረ አንዲ ደሞ ብኽብሪ ያው ተዓጅቦም መፅእ ኣሎ ማለት እዩ በረከቶም ይሕደረና ኣቦታትና ማለት እዩ ንኹለና ኣብዚ ዝነበረ ፀሓይ ምንም ክነግረኩም ኣይኽእል ብምንም ክገልፀኩም ኣይኽእል ብጣዕሚ እዩ በቃ ሃፈፅ ታሪ ልባሃል ናዙ ሓውለ እኒኦ ፕላስ ለለ ብሱር ፀሓይ ለነራ ብጣዕሚ እዩ በቃ እንትን ነይሩ ፅላል ጌርካ ገለ ይከኣል እዩ ካብዚ ይረአዩና ሃነኒና ናኽርፈጭፈጭ ኢልና ጭራሽ ብሱሩ ብፀሓይ የለይ ሰብ ተቓፂልና ኢና እና ከምዚ ኢልካ ተግንዮ በረከት ብጣዕሚ ደስ ዝብል ብእውነት ብጣዕሚ ኣብ ዝረሂቦ በቃ ፀሓይ ብጣዕሚ ፀሓይ ነይሩ ዘመቆት ሚትንዩ እንዴ ሓሚሎም የምኽእልዎ ኣለዉ ዝፀሓይ ዝመቆት እንዴ ብቻ ነገር መልእሰይነት ጠዊቖም ማለት እዩ ኣብዚ ደቀላ ተዘመረ ያው መስቀል ምግባር ተጀሚሩ ማለት እዩ ኣብ ገንባር ሓውላ ምፅሓ ማለት እዩ ኣብዚ ኣሕዋተይ ማዕረ ያው ወዲቓ ማለት እዩ ዝላዕሊ ወዲቓ ድኽኑላ በቃ ስኢዳ ተሸራሪፋ እዩ እንዴ ተረድኤትኒ ኣነስ ኩሉ ሰብ እንዲዑ እንታይ ግዛዕ ኢና ኣሎ ነይሩ ያው ብፅቡቕ ክንሓስባ እስቲ መድሃኒ ዓለም ዝሮዝሮ ያው ልጎኒ ንላዕሊ ማዕረ እዩ ተመሳሳሊ እዩ ያው ንምብራቕ ወዲቓ ማለት ናብ ሰላም ናብ ፍቕሪ ወዲቓ ኢና ንሓዞ ሰላም ጊዜ ተባረኸ ጊዜ ይገበረልና ብእውነት ሙሉእ ብምሉእ ስለለይ ወደቐት እያ እንትን ልብለኩም ኣለኹ ኣሕዋተይ ማዕረ እና ኣብያ በቃ መውዳቕ እንደታይ እዩ ዝኾነ ርሑስ ተኺሎሞ ይመስለኒሲ እዛኦም ኣብያ እያ እንትን ኢላ ካብኡ እዛ መስቀላ ዝሓፃር ዛ መስቀል ትግበራ ግን እሰስ ወዲቓ እያ እሳ ወዲቓ እያ ታሓንቲ ጠጠውለለት ስለለቐሬት እያ እምበይ እና እዛ መስቀል ግብርቱላ ዘና ማእኸል ግን ወዲቓ እያ ሰላም እያ ወዲቓ ተመስገን ኣምላኸይ ኣቦይ ማዕረይ ና ሰላም ጊዜ ይምፀልና ያው ዝሕና ለኸም ሃገርና ንጋበ መድሓኒት ዝፀለሎ ፍሓም ማለት እዩ ዝፀበል እሱ ንገብር ለና ማለት እዩ ኣሕዋተይ ማዕረ ያው ዝተወዲኡ ገገዛኻ ምኻድ ተጀሚሩ ማለት እዩ ኣብዚ ደንጊፀ ምስ ሓለፉ እየ ቀሪፀዮ እምበይ ብጣዕሚ ዝገርመኩም መንእሰይ እዚ ሓቂ መስቀል ተወዲቓ ሲሕዝዋ ገለ ዋ ሓይሊ ኣለዎም ማለት እዩ እምበይ እዚ ማንም ሰብ ሒዘዮ ኣይ ካብኡ በቃ ናብ መንደር ቆልኡታት እዮም ተኣኪቦም ጭራሽ በቃ ሳሒዞም እንድግዛዖም ማለት እዩ በቃ ይጎዩ ኣለዉ ኣይረአለይ ተኾይኑ ብቻ ርሑቕ ስለለለኹ እየ ካፍቲ ለለኽዎ ፅርግያ በፂሖም እዮም እዚ እዞም ኣናእሽተይ ጉየ ኢሎም ምፆም ይጎዩ ኣለዎም እዞም ትኽክለኛ ሒዞም ዝነበሩ የረእኹኹም እዩ ቤተሰብ ሓደ ሓዊ እዩ እንደገና ለለስ በቃ ኣነ እንድዕሕም እንትን ሃምደሎ ብቻ ያው ሰብ ይምለስሉ ብጣዕሚ ብዙሕ ሰብ ነይሩ ከም ዝረአየኩም ሎ ማለት እዩ ያው ናልማ ዓመት መስቀል እዚ ይመስል ነይሩ ያው ኣነ ድማ ብካሊእ ቪድዮ ስካብሮ ንራኸብ ቻው ዳሕና ኩኑ ቤተሰብ ርሑስ መስቀል